كاب እግዚአብሔር አቦናን ካብ ጎይታናን መድኃኒታችን ኢየሱስ ክርስቶስ ሰላምን ጸጋን መሳኻትኩም ይኹን زخبركمن زخبركنن كبرات تعذبتنا ازي بمخنيات لدته ክርስቶስ ከምኡን ሓድሽ ዓመት 2018 ዝተዳለወ ፍሊ ፕሮግራሚሞ ንኽትዕዘቡና ድማ በኽብር ንዕድመኩም እዚ መደብ እዚ ካብ ሕብራት መንግስታት ኣሜሪካ ኣብ ሚነሶታ ኣብ ትርከብ መድኃኔ ዓለም ወንጌላዊት ቤተክርስቲያን ኤርትራ እዩ بمقصال دما نملو حزب إيرترا أب وشتن دجن زركب رحس حدش عامتن لدتني كبرنا ندبلنا كمو دماني حدا أحوات وتينا خنزار ربو مينا سلزي مساعتهم زجبرنا حدا حتتات كهليو نجبر حتتات كهليو سلزي حبيرنا دما خنسمع مينا يغنينا سلزي نمكتالنا بخبرنا عدمكم حراي ملوش يمكن تنبر اللبوتان سمي يوسف معنا يبهل زنبرو لبوتها أمنيابوليس مينيسوتا أي حراي يوسف بزي مخنياتنا يلدت زي محل ألف دولار بروغرام نهزبي إيرترا تمحل ألفونا يوحنا ملأخت تلقى نهزبي إيرترا خبط زبلو حدا انتايو ورحوس بعد لدت يقبر لنا حراي أزي لدت نعخ انتايو نهزبي إيرترا تمحل ألفو دل بزعبا لدت مخنياتي لدت انتايو بزعبا لدت كنبل كلنا مدري وزعينة بعلات يزولو إذا لدت جن كاب كل تصولر زبل العل زبلو مخنيات قويتانا يس كريستوس أملاخ بعلو كاب دنجل مريم توليدو كاب دنجل مريم سلا توليدو السب كوينو نعنا نمدحن بزي حتى أتابع مدرسة سلا تمانا نسي تزعابي تزخبرن ناي لدت بعل زيو بمخنيات زبعل زي نهزبنا زخون حانت تقصخن ببدس يبلني كام مزمور دايت سلاسة انتاي زبل كرو مقصبات عين ايو صقوقنا نملو علمي يتصنح مشيت بخيات يحضر نقوقنا التاي مصيمو اتون قدسانون እግዚአብሔር ዘምሩሉ ንቅዱስ ምሁሩን አመስግኑ እና እግዚአብሔር ሓደ ማዓልትነታ ምድሪ ከም ዝበጽሓ ንኣምኒና እና ህዝብና ድማ በእግዚአብሔር ክብጽሓዩ ተስፋና በእግዚአብሔር እንተገርና አምላክ መስገን حراي ملوش يمكن تنبرو لبوتان سمي ألماز مسكنا زورو يبهل نبرو لبوتاخا مينيسوتا بأمريكا حراي بمخنيات زي بعد لدت نمحل الفضل لنا مدب نسبة إيرترا ناي يوهانا نفتاو تخن نغرب تخن بحافشان نملو هزبي إيرترا تمحل الفينا يوهانا ملاخ تتلك بمخنيات بعد لدت قويتنا يس كريستوس تولد المعالت مالتي زي حلفة ملأت انت أهالي الناس يسوس كريستوس كابدنجل مريم توليدو انت حتياتنا انت حتيات ملأ عالم نخموتي له كابدنجل مريم توليدو أبز من الرزمة زي مالتي بأمة حانك أنا خاب بأمنيات كأدي حينة مالتي أبزي حبر زي أب مدينة عالم بتكرسي مدينة عالم وانجلاويت بتكريسيان مدينة عالم يقلقلنا الله حراي so نهزبي إيرترا نفتو تخن نزمات تخن نقرب تخن بمخنات زبعالسي يوهانا تمليهم تلاقي أدل كباكي يوهانا يبلنا ملو حزبي إيرترا نبيت السبعين سدرا بيتي محازتي كلهم تفلتهم بزحت كمين بزحت تقاتل اللي تفلتوني ملو أم تقاتلتي ملو حزبي إيرترا ملو محازتي نايوهانا من أختي يقرب حراي ألماز أنتوي كم دوالكني بمخنات زبعة لدت مزمور كزمري نكزابير كم واسقني لكمو نباخ مدك كله زابير سناي يسوع كريستوس كأقويتاي نسي قويتات ناين قصات نقص أملاخ أمالختي نسي كالي إلوا بس منات كأسناي تزخنا سلة السناي سرحوا السناي تبارو أب حزب زلوا أب سفتر حزبي زلوا سناي تكبر سناي وان كاتعي ما كاتب المزمور كزمري هاللويا يسوع كريستوس قويتاي سناي
ሰናይ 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 ምዃኑ ጥዒመዮ ሰናይ ምዃኑ ይነግር ሰናይ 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 ምዃኑ ጥዒመዮ ሰናይ ምዃኑ ይነግር ፍቕሪ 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 ምዃኑ ጥዒመዮ ፍቕሪ ምዃኑ ይነግር ሰናይ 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 ምዃንካ ጥዒመካ ሰናይ ምዃንካ ይነግር ምሕረት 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 ምዃንካ ጥዒመካ ምሕረት ምዃንካ ይነግር ሃሌሉያ ኢየሱስ ክርስቶስ ጎይታ እሱ ጥራይ መድሓኒ አሜን ህዝበይ ብኡ መድሓን ጥራይ ዘዋፅእ እግዚአብሔር ባርኽኩም ተባረኹ አሜን የጋኔና ብጣዕሚና ለመስክነኪ ሓራይ ሙሉእ ሽምካን ትነብረሉ ቦታን ሙሉእ ሽመይ ሰለሞን ተከስተ ይበሃል ዝነብረሉ ቦታ ከዓ ሚኒያፖሊስ ኣብ ሴንት ፖል ኮንኮሎ ኣብ መድኃኔ ዓለም ወንጌላዊት ቤተክርስቲያን አባል ኮይኑ ከዓ ይማላለስ ሓራይ ብምኽንያት እዚ ልደተ ክርስቶስን ሓድሽ ዓመትን ንህዝቢ ኤርትራ ተመሓላልፎ መልእኽቲ ወይ ድማ ናይ ዮሃና መልእኽቲ ንቤተሰብ ንሕዋት ንዝኾነ ነገር ተለካ ናባኻብል እሺ አንዴለይ እዚ በዓል እዚ ብመሰረቱ ክንሪኦ ከለና ዓብይ በዓል ኣብ ዓለም ብዙሕ በዓላት ይኽበሩ እዮም ነገር ግን ከምዚ በዓል አይነት ኢየሱስ ክርስቶስ ልደት ክንብል ከለና ግን ንህዝቢ ዓለም ዓብይ ብርሃን ዝተገለጸሉ ስለዝኾነ ዓብይ ምድሓን ከዓ ዝመጸሉ ስለዝኾነ እዚ በዓል እዚ ፍሉይ ጎይታና ኢየሱስ ክርስቶስ ሓጢአትናን አበሳናን ኩሉ ኣብ ስጉኡ ክጸውር ካብ አምላኽ ዝተላእኸ ስለዝኾነ ንህዝቢ ዓለም ዓብይ ብስራት ብምዃኑ ናይ ፍሉይ በዓል እዩ አሜን ንፈተውትኸ ንፈተውቲ ንሕዋት ንቤተሰብ ናይ ዮሃና መልእኽቲ ተመሓላልፎ ተለካ እወ ኣብ ኩሉ ብፍላይ ኣብ ኤርትራ ሃገርና ዝርከቡ ፈተውትናን አዝማድናን ቤተሰብናን ኩላቶም በዚ ምክንያት እዚ በዓል እዚ ብምግባር እንኳዕ ኣብ ጻሕና ክብሎም ይፈቱ ብፍላይ ከዓ ኣብዚ ግዜ እዚ ስለ ወንጌል ኢሎም ኣብ ተፈላለየ ቤት ማእሰርቲ ንዘለዉ ኩላቶም ከዓ ክዝክሮም ፈቱ እዚ ግዜ እዚ ቀሪቡ ስለ ዝኾነ ከዓ አምላኽ መልሲ ከም ዝህብ ርግፀኛ ኮይነ መልእኽቲ ተሓላልፋለሁ ይቀኔርና ሓራይ ሙሉእ ሽምክን ትነብረሉ ቦታን አስቴር አብርሃ በሃል ትነብረሉ ቦታ ሚኒሶታ አሜሪካ መድኃኔ ዓለም ቸርች ሓራይ አበይ ሙሉእ ሽምኩም ትነብረሉ ቦታን ሽመይ ዮሴፍ ጋየም በሃል ዝነብረሉ ኣብ ሃገር አሜሪካ ኣብ ስቴት ሚኒሶታ የዝነብር አስቴርን በዓልቲ ቤተያ ነገልግል ቤተክርስቲያን ከዓ መድኃኔ ዓለም ወንጌላዊት ቤተክርስቲያን ኤርትራ አባ ኢና ዘለና ማለት እዩ ሓራይ ንሙሉእ ህዝቢ ኤርትራ ንፈተውትኩም ንሕዋትኩም ንዝኾነ ነገር ንሙሉእ ህዝቢ ኤርትራ ናይ ዮሃና መልእኽቲ ተመሓላልፎ ተለኩም ስናባኹም ከብታ ናይ ልደት ኢየሱስ ክርስቶስ ምውላድሲ ሓጎስ ከምጽኡ ተወሊድ ኢየሱስ ክርስቶስ ሞ ሓጎስኩም ወሰዱ ኢየሱስ ክርስቶስ ምውላድ ንኹሉ ንሙሉእ ዓመት ንሙሉእ ዓለም ሓጎስ ይተወሊድልና ሞ እግዚአብሔር መስገን እግዚአብሔር ምሳኹም ኣሎ ኢየሱስ ክርስቶስ ምሳኹም ኣሎ ንኹላትኩም ሰላም አምላኽ ንዓኹም ይኹን አሜን በዚ ተመሓላልፎ ናይ ልደት ንዓኻ እንታይ እዩ ልደት ናይ ክርስቶስ ንዓይ ፍሉይ እዩ ብጣዕሚ ዓብይ ሓጎስ እዩ ድስማዓኒ ኣብ ግዜ ልደት ከነዘክር ከለና ማለት እዩ ብፍላይ ጎይታና ኢየሱስ ክርስቶስ ዝተወልደሉ እዋንን ግዜን ከነስተብዕል ከለና ናይ ሮማን ኢምፓየር ኣዝዩ ሓደ ሲሶ ናይ ክፍለ ዓለም ዝገዝኣሉ ዝነበረ እዋን እዩ ብዙሕ ሃገራት ብዙሕ ጸቕጥታት ናይ ግብሪ ኣብ ዝነበረሎም ግዜ መፍትሒ ዝደልይሉ ዝነበሩ ብዙሓት ህዝቢ እዮም እሞኒ ኣብቲ ብሰብ ክሕሰብ ዘይከኣል መንገዲ
ኣብ ድንግል ማርያም ተወሊዱ ከም ሰብ ተቆፂሩ ትሕትና ኣርእዩ ኣብ ቤትልሄም ዝተወልደ እሞኒ ከድሕነና ኢሉ ንኩሉ ንግሪካዊ ኮነ ንፅርዓዊ ንማንም ብዘይ ምፍልላይ ከድሕነና ኢሉ ብምምፅኡ ናብዚ ምድሪ ዓብይ ሓጎስ ከምቲ መላእክቲ ዝበልዎ ዓብይ ሓጎስ ነበስረኩም ኣለና ዝበልዎ ነቶም ጓሶት ንዓይ እውን ዓብይ ሓጎስ እሞኒ ንህዝበይ ከዓኒ ከምዚ ይብል ናይ ክርስቶስ ልደት ንዓና ዓብይ ሓጎስናን መድሓኒናን እነዘክረሉ ግዜ ስለ ዝኾነ ህዝብና ኩሉ በዚ የውሃና ክብል ይፈቱ ሓራይ ሙሉእ ሽምካን ትነብረሉ ቦታን ስመይ ዳንኤል መሓሪ ይበሃል ኣብ ሃገር ኣሜሪካ ኣብ ሚነሶታ ተቐማጣይ ነባርየ ኣብ ወንጌላዊት ቤተክርስትያን መድኃኔ ዓለም ኣገልጋሊ ኮይኑ ከዓ መላለስ ሓራይ ዳንኤል ንህዝቢ ኤርትራ ንቤተሰብካን ንኣሕዋትካን ተመሓላልፎ ናይ ዮሃና መልእኽቲ ተለካ በዚ ኣጋጣሚ እዚ ኣብ ኩሉ ኩርናዓት ኮይኖም ዝከታተሉ ዘለዉ ብፍላይ ድማ ንህዝቢ ኤርትራ በዚ ሎም መዓንቲ እዚ እንቋዕ ናብ ሓድሽ ልደት ኣብፅሓና ክብል ይፈቱ ሓራይ ልደት ንዓኻ እንታይ እዩ ልደት ንህዝቢ ኤርትራ ተመሓላልፎ መልእኽቲ ተለካ ብዛዕባ ልደት እንታይ እዩ ልደት ካብቲ ካልእ በዓላት ንዓይ ፍሉይ ዝገብሮ ኣዝዩ ዘደንቕ ነገር እዩ ንዓይ ኣብ ሂወተይ ብዙሕ ነገር ዝረኣኽሉ ነገር ኣሎ ማለት እዩ ንዓለምናዊን ኣብ ታሪክ ዝለወጣ ማለት ነቲ ሓደ ወዱ ጎይታ ኢየሱስ ክርስቶስ ኣብ ምድሪ ተወሊዱ ንሕና ድማ ብሂወት ክንነብር ደው ኢልና ክሳዕዛ ሰዓት እዚኣ ዘለና ብኡ ማለት እዩ ስለዚ እንታይ ክብል ደሊ ናብ ህዝቢ ከመሓላልፎ ዝደሊ ኣብ ትሕቲ ሰማይ ካልእ መድሓኒ ኣይተዋሃበን ጎይታ ኢየሱስ ክርስቶስ እዩ ናብ ኣቦ ዘብፅሐና ወይ ድማ ናብ ዘእትወና ማለት እዩ ስለዚ ኩሉ ከመሓላልፎ ዝደሊ በዚ ሰዓት እዚ ኩሉ ህዝቢ ኤርትራ ንጎይታ ኢየሱስ ክርስቶስ ከም ናይ ግሊ መድሓኒ ገይሩ ኣብ ሂወቱ ወሲዱ ንሱ ኢቱ እንኮ መገዲ ሓቅን ሂወትን ሞ ናብቲ ተዳሊሉ ደሎ መንግስቲ ኣምላኽ ከኣቱ በዚ ይላቦ ማለት እዩ ሓራይ ዳንኤል ይቐኒልና ተንኪዩ ይቐኒየለይ ሕራይ ስምክን ዝመጻኽሉን ቦታ እንዶ ንሰማዕትና ክትላለዮም ስመይ ሲን ሓደራ ፍራንሷ በሃል ካብ ሚኒሶታ መጽ ኣብ ወንጌላዊት መድኃኔ ዓለም ወንጌላዊት ቤተክርስቲያን ድማ ይግልገልን የገልግልን ሕራይ ሲን ሃፍትና ሎማዓንቲ ብምኽንያት ልደተ ክርስቶስ ኢና እዚ መደብ ነመሓላልፎ ዘለና እሞ ንኩሉ ህዝቢ ኤርትራ ንፈተውትኽን ንዕሩኽትኽን ንኩሎም ኣብ ውሽጢን ወፃእን ዝነብሩ እንታይ ሰላምታ ወይ ከዓ ናይ ልደተ ክርስቶስ ሜሪ ክርስማስ ከተመሓላልፍሎም ዕድል ክበኪ ንመላ ህዝቢ ኤርትራ እንቋዕ ርሑስ በዓል ልደትን ሓድሽ ዓመትን የግበረልኩም እናበልኩ ምኞተይ ይገልጽ ሕራይ ሲን ሃፍትና ናይ መወዳእታ ሕቶ ሓተ ክደልየ ዘለኹ ልደተ ክርስቶስ ንዓኸስ እንታይ እዩ ምክንያቱ ልደተ ክርስቶስ ብዙሕ ግዜ ኣብ ባህልና ልሙድ ነገር ኣሎ ምክንያቱ ሰባት ኣብ ልደተ ክርስቶስ ተኣኪቦም ይበልዑ ሰትዮም ክንዩ ግን ንዓኺ ልደተ ክርስቶስ ክነት ምብላዕ ምስታይ ክዳውንቲ ምክዳንሲ ንዓኺ ልደተ ክርስቶስ ንዓኽ እንታይ እዩ እንታይ ክትዝክር በዚ መዓልቲ እዚ ልደተ ክርስቶስ ኣነ ዝዝክሮ ጎይታ ንዓና መድሓኒና ከም ተወለደልና መስቀል ቀራንዮ መይቱ ከም ዘድሓነና ንዑ እንዳዘከርኩ ዘብዕሎ እምበር እዚ ናይ ብልዕን ናይ መስተ ናይ ኮንኩን ዘብዕል ከምዚ ኣብዚ ዓዲ ዝገብሮ ድማ ናይ ጊፍት ምልውዋጣ የብዕልን የግና ጎይታ ንዓይ ዝገበረለይ ኩሉ እንዳመስከንጉ እየ ዘብዕሎ ሕራይ እምበኣር ሲን ይቐኒየልና ጎይታ ይባርኽኪ ቴንኪዩ ሓራይ ሙሉእ ሽምካን ትነብረሉ ቦታን ስመይ ፍረዝ ህዝቅያስ ይበሃል ዝነብረሉ ቦታ ድማ ኣብ ሚነሶታ ኣብ ሴንት ፖል ሚኒያፖሊስ ኣብ ማንታ ከተማ ዝነብር ዝግልገለሉ ቤተክርስትያን ድማ ወንጌላዊት መድኃኔ ዓለም ወንጌላዊት ቤተክርስትያን ኤርትራ ኣብ ሚነሶታ እዩ ማለት እዩ ኣብኡ ይግልገልን የገልግልን ማለት እዩ ሓራይ ፍረዝጊ ንህዝቢ ኤርትራ ንቤተሰብካ ንፈተውትኻ ንኩሎም ናይ ዮሃና መልእኽቲ ከመሓላልፈሎም እየ ትብሎም ናባኻ የብል ንህዝቢ ኤርትራ ዝብሎ እንድሕር ኮይኑ ርሑስ በዓል ልደት ከምኡ ድማ ዝመጽእ ዘሎ ሓድሽ ዓመት ድማ ናይ ሰናይ ናይ ረሃዋን ሓድሽ ዓመት ይግበረልኩም ክብሎም ይፈቱ ምዛ ልደት ንዓይ እንታይ ምዃኑ ተገለጽኩሎም ባህ ይብለኒ
ልደት ማለት ልደት ጎይታና ኢየሱስ ክርስቶስ ናብዚ ምድሪ ደቂ ሰባት ከድሕን ኢሉ ዝወረደሉ ማለት እዩ እሱ ድማ ኣነ ሓንቲ ነገር ትዝከረንስ ኩሉ ግዜ ድሓስቦስ ጓሳ ስለ ዝነበርኩስ ቲዮም ጓሶት ነበሩ እሞ ድሕራይ ድማ ለይቲ መላእኽቲ ተገለጹሎምስ ኣብቲ ግዜ እቲ ተዝነብር ነይረስ ምናልባት ኣነ ከምኡ ምበልኩ ዶ ነይረ ኮይነ ኣብቲ ቦታ ኣብቲ ኩነታት እንተዝነብር ነይረ ኢለ ይሓስብ ግን እሱ ዘይኮነት ልደት ጎይታና ኢየሱስ ክርስቶስ ሓሊፉ እንድዩ ካልእ ዝኽተል ስቴፓት ኣሎ ጎይታና ኢየሱስ ክርስቶስ ጥራይ ልደቱ ዘይኮነት ልደቱ ስቕለቱ ሞቱ ትንሳኤኡ ዕርገቱ ንዓና ቦታ ምድላው ዳሕራይ ድማ እንደገና ተመሊሱ ክፈርድ ምምፁ እዩ ዋና ነገር ስለዚ ንህዝቢ ኤርትራ ኣነ ነዚ ድሓለፈ ሓያል ዓመታት ነዊሕ ዓመታት ዳርጋ 5 ዓመታት ብሓፂሩ እንተበልኩ ንጎን ከይድ ከለኹ ሓደ ጸሎት ዝጽልዮ እንድሕር ኮይኑ ኩሉ ህዝቢ ኤርትራ ክድሕን ማለት እዩ ስለዚ ጎይታና ኢየሱስ ክርስቶስ ናብዛ ምድሪ ዝመፀ ድልደት ጎይታና ኢየሱስ ክርስቶስ ከዘክረና ዝግበኦስ ተመሊሱ እቲ ናይ ደቂ ሰብ ሓጢኣት ወሲዱ እንደገና ክወስደና ከም ዝኾነ ዘለዓለም ዝበሃል ናብራ ከም ዘሎሞ ኣብቲ ዘለዓለማዊ ናብራ ክወስደና ከም ዝኾነ ንኹሎም ህዝበይ ድማ ዝነኣሱን ዝዓበዩን ብሃይማኖትን ብኩሉ ዝፈላለዩ ዝኾኑ ንኹሎም ድሕነት ይምነየሎም ማለት እዩ እሳያት ዋና ነገር ተሕመረት ናይዛ ሕጂ ልደት ማለት እዩ ስለዚ ርሑስ በዓል ልደት ሰናይ ሓድሽ ዓመት ረሃዋ ዘለዎ ሰላምን ረሃዋን ብኩሉ ነገር ሰስኑ ሽሕን ዋልታን ኩኑ ኩሉ ግዜ ይጣዓምኩም ክብሎም ደስ ይብለኒ ንህዝበይ አሜን በዚህ ምክንያት ልደትካ አይ ቲንክ ሻምፖ ሒዝካ ኣለኻ መስለኒ ዝኾነ ከተስማዓና ኢኻ እዎ ከምቲ ዓንተ ዝበልክዋሲ ኣነስ ጓሳ ስለ ዝነበርኩሲ ኣብቲ ጉስነት ዝነብር ነይረስ ምናልባት ምስቶም ጓሶስ ከምዚ ገይረ ድኾን መቃኖኹም ይመስለኒ يغنيلنا فرزقي رأس بعد الدت As I went down to the river to pray, studying about the good way, and who shall wear the robe and crown the Lord, show me the way. Oh sisters, let's go down, come on down. Oh sisters, let's go down. Come on down. As I went down to the river to pray, studying about the Google way, and who shall wear the robe and crown the Lord, show me the way. Oh brothers, let's go down, come on down. Oh brothers, let's go down to pray. As I went down to the river to pray, studying about the good way, and who shall wear the robe and crown the Lord, show me the way. Oh mothers, let's go down, come on down. Oh mothers, let's go down, come on down. As I went down to the river to pray, studying about the Google way, and who shall wear the robe and crown the Lord, show me the way. حراي مولو شمكا تنورو لبوتا ان أبيناي محبرك أخم تقلقل أنا مجمري أغني لي زعدل زي سلستو أحبني شمي مسفن أبراهام بحال ዝነብረሉ ቦታ ኣብ ሰሜን ኣሜሪካ ኣብ ሚነሶታ ዝበሃል ሴንት ፖል ከተማ ዝነብር ተዘገልግሎ ቦታ ከዓ ኣብ መድኃኔ ዓለም ወንጌላዊት ቤተክርስቲያን የዘገልግል ከም ጓሳ ማሕበር ኮይነ حراي በዚህ ምክንያት ንገብሮ ዘለና ናይ ልደተ ክርስቶስ ንገብሮ ዘለና ምክንያት ንህዝቢ ኤርትራ ንፈተውትኻ ንቀረብትኻ ነዝማትካ ብሓፈሻ ንሙሉ ህዝቢ ኤርትራ ተመሓላልፎ መልእኽቲ ተለካ ያ ኣምላኽ መስገን ተዘመሓላልፎ መልእኽቲ ንኩሉ ህዝቢ ኤርትራ ንቤተሰብ ንዓበይቲ ንኣሽቱ ንሽማግለታት ኣብ ዲያስፖራ ኣብ ኩሉ ቦታ ፋሒሎም ዘለውን
ኣብ ማእከል ዓዲ ዘለውን ኩላቶም ኤርትራውያን ርሑስ በዓል ልደት ይግበረልኩም ከምኡ እውን እዚ ዝመጽእ ዘሎ 2018 ዓመተ ምህረት ዓመት ናይ ሰላም ዓመት ናይ ቅሳነት ዓመት ናይ ራህዋ ዓመት ናይ በረኸት ኩሉ ፋሕ ዝበለ ዝእከበሉ ጸጋ ኣምላኽ ዝበዝሓሉ ዓመት ይግበረልኩም ክብል ይፈቱ ናይ መወዳእታ ሕቶ ደላትኒ ፓስተር ልደት ክንብል ኮለና ሲ ልደት ንዓኻ እንታይ እዩ ምክንያቱ መብዛሕትኡ ሰብ ኣብ ግዜ ልደት ክንሪኦ ኮለና ኣብ ምብላዕን ምስታይን ጊፍት መሃብን እዩ ንነብር ኩሉ ግዜ ግን ልደት ሲ ከምኡ ድዩ ልደት ሲ ንዓኻ ልደት ሲ እንታይ እዩ ንህዝቢ ኤርትራ ተመሓላልፈሉ ትኽእል መልእኽቲ እንታይ እዩ ብዛዕባ ልደት ብዙሕ ግዜ ከም ንርድኦ ዝኾነ ይኹን ነገር ክጅመር ከሎ ብሓቂ ምስ ተጀመረ ድሓር ግዜ እናወሰደ ክኸይድ ከሎ ተሓቀኛ መልእኽቱ እናጠፍአ ይኸይድ እዩ ስለዚ ልደት ክንሪኦ ከለና ኣብዚ ዘመን እዚ ብፍላይ ኣብዚ ምዕራባዊ ሃገር ናይ ህያባት ምልውዋጥ ናይ ጽቡቕ ምግቢ ምብላዕ ጽቡቕ መስተ ምስታይ ተፈላለየ ዓይነት እቲ ናይ ልደት እቲ ቀንዲ ሕመረት ትርጉሙ ይጠፍእ ማለት እዩ ኣብ ምብላዕ ኣብ ምስታይ ኣብ ምሕጓስ ኣብ ህያብ ምልውዋጥ ኣብኡ ዘትኮረ ይኸውን ትክክለኛ መልእኽቱ ናይ ልደት ግና ኣዝዩ ዘደንቕ እዩ ዓውደ ኣዋርሕ መቑፀር ዝተለወጠሉ ነገስታት ዝሰንበድሉ ህዝብን ኣህዛብን ዝረዓድሉ ወዲ ኣምላኽ ኢየሱስ ክርስቶስ እቲ ንጉስ ነገስታት ኣምላኽ ክንሱ ሰማይ ሓዲጉ ክብረቱ ሓዲጉ ስጋ ሰብ ለቢሱ ኣብ ማእከል ሰብ ዝተረኽበሉ ናይ ምድሓንና ናይ ህይወትና መጀመርያ ዝኾነ ጎይታናን መድሓኒናን ኢየሱስ ክርስቶስ እተወልደሉ ንምንታይ ከም ተወልደ ከዓ ከድሕነና ከም ተወልደ ብዛዕባ እቲ ታሪክ ናይ ሓጢኣት ተለዊጡ ታሪክ ናይ ጽድቂ ታሪክ ናይ ህይወት ዝጅመረሉ ኣፍ ደገ ምድሓን ሰባት ዝድሕንሉ መገዲ ዝኽፈተሉ እዩ እምበር ብዛዕባ ምልዕን መስተን ክዳንን ናብዝን ከምዝን ምዃን ደይኮነ እቲ ቀንዲ መልእኽቲ ልደት እዩ ብኡ ቢልና ክንሕጎስ ልደት ጎይታናን መድሓኒናን ኢየሱስ ክርስቶስ ንምድሓንና ከም ተወልደ እናዘከርና ክንሕጎስ ጽቡቕ እዩ ጽቡቕ ክንበልዕ ጽቡቕ ህያባት ክንወሃሃብ ጽቡቕ እዩ ግን እቲ ቀንዲ ሕምብርቲ እቲ ቀንዲ ሕመረት ናይቲ በዓል ግና ኢየሱስ ክርስቶስ ከም ተወልደ መድሓኒና ከም ተወልደ ምዃኑ ክርስዕ ይብሉ ንዓይ ልደት ኣዝዩ ዓብ ትርጉም ዘለዎ ናይ ህይወተይ ነጥቢ መቐይሮ ዝኾነ ኢየሱስ ክርስቶስ ኣብ ህይወተይ ዝኣተወሉ ምድሓን ዝረኸብ ኩሉ ምሕረት ካብ ሓጢኣት ዝረኸብ ኩሉ ከም ብሓድሽ ተወለድ ኩሉ ወዲ ኣምላኽ ኢየሱስ ክርስቶስ ተወለደሉ መዓልቲ ከም ዝኾነ ንሱ እየ ዝፈልጥ ማለት እዩ እቲ ቀንዲ መልእኽቱ ንሱ ክንሱ ግና ኣብቲ ካልእ ክንሪኦ ከለና እቲ ህዝቢ ብዛዕባ ኢየሱስ ክርስቶስ ምውላዱ ብዛዕባ ንምድሓንና ምምፅኡ ምእንቲ ሓጢኣትና ከመውት ምምፅኡ እቲ ቀንዲ ሓሳብ ተሪፉ ብፍላይ ኣብዚ ምዕራባዊ ዓለም ዘለና እቲ መዓልቲ ልደት ናይ ጊፍት ምልውዋጥ ህያባት ምውህሃብ ዮሃና ምበሃል ካብኡ ሓሊፉ ብዛዕባ ኢየሱስ ክርስቶስ ብዙሕ ዝሕሰብ ነገር የለን እኳ ደኣ ኣብቲ ግዜ ክሪስማስ ኣብቲ ግዜ ቀነ ልደት ብፍላይ ኣብዚ ንሕና ዘለናዮ ሃገር ኣብ ምዕራባዊ ሃገር ብዙሓት ቤተሰብ ይበኣሱ ብዙሕ ነገራት ይኸውን ብዙሓት ናይ ኢኮኖሚ ቀውሲ ይመጾም ምክንያቱ ካብ ዓቕሞም ንላዕሊ ይኸዱ ገሊኦም ከዓ ዘይሃብካኒ ኢሎም ይኹርዩ ሰብኣይን ሰበይትን ይበኣሱ ውልድን ወላድን ይበኣሱ እቲ ሴሌብሬሽን ክገብርዎ ናይ ኢየሱስ ክርስቶስ ዝተወልደሉ ልደት ብምዝካር ብዛዕባ ምድሓኖም ብዛዕባ እቲ ሓጢኣት ክርሕቕ ዝመፀ ወዲ ኣምላኽ ኢየሱስ ክርስቶስ እቲ ሓጢኣት ክርሕቕ ዝመፀ ገንሸል ናይ ኣምላኽ ብዛዕባኡ ምሕሳብ ሓዲጎም ኣብቲ ማቴርያላዊ ቁሳዊ ዝኾነ ነገር ኣብኡ የድህቡ እሞ እቲ በዓል ትርጉም ይጠፍእ ኣብዛ ዓዲ ክዛረቡ ከለዉ Jesus is the reason for the season ብሉ ማለት እዩ ናይቲ በዓል ምኽንያት ሲ ካልኦት ኣቑሑታት ምልውዋጥ ኣይኮነን እቲ መልእኽቲ እቲ ቀንዲ ልደት ክበሃል ከሎስ ጎይታናን መድሓኒናን ኢየሱስ ክርስቶስ ኣምላኽ ክንሱ ስፍራ ኣምላኽነቱ ሓዲጉ ኣብ ምድሪ ማእከልና ከም ተረኽበ ኣማኑኤል ኣምላኽ ኣብ ማእከል ሰብ
اتقال سجا خونه تجان حق المليوها أبانا حدره قويتا يسوس هيوتو خفيلو كاب حاتيات من تخد حننا إلوسي سجا لبيسو بزي مفساس دم حاتيات كحدق أي كألني سلازبله سجا خلبس قدنة نيروا سجا أنت زي لبسه دم يفسسنيو أي موتنيو سلازم أنت حاتياتنا خموت سلازلو أملاك نسو سفرة أملاك النتو حاديقو أبدنجل مريم أما هتسأنا تهانيسو اتزاي وسن كوينو اتزاي العالماوي وسن كوينو خموتيلو ماتيو من تانا مالتي اتعاب ملاختي نايل الدتنبار قويتانا يسوس كريستوس من تحاتياتنا نتما بسلمات زلنا نبرهان كوسانا نتم بحاتيات تأثرنا خفتحنا نايزل العالم مقد مدحان كخفتلنا إلو أملاك ذكرنا معالتي كم زخانة برهان زرعنا له ودا أملاك يسوس كريستوس أما أكلنا ترقبلو معالتي خم زخانة نعيكم يزر دانو كل سبكا خم كردو دسبلن مالتي اتحق ملختن ترقب كايو حقوس له كاون توصيه كاغن ندعب تعدنا خمي بزعبا هي ملوات كسع كندتي كم زنا إذا عدي كونن كسع باسن كسع مفتح سبعين سبيتن كسع ولدن ولدن مباس تعدنا كسع عاوز بصحه أي مثلا نجن تحسابو تترجمو ترسيحو أبلعسته أبكال نجارات أب بقى celebration عينت جنا كريستوس زي ذكر تستجبر حق جن زي ذكر كوينو بعلاتي جبر يمو تحق ملختنا كريسماس كن يسوع كريستوس كم زخانة أنا زرد عنه مالتي أملاك مسكن آمين يغنيلنا باستر مسفن نزعد لزي نزعد من أخبير كابز منتخب تعمين أنا مسكنك. زابير باركة. زابير باركة نخلو هزبير ترى دقيمة وحسب على الدتن حاجوسن سلامن زلوا كسانة زلوا حدش عمتن يقبر لكم كبليفاتو سلام كنو. رؤوس لدة كريستوسن حدش عمتن كلتشحن عسر شومنته يقبر لكم. آمين. Bethlehem, Santa Wali, Beserat ada.